ወንጌል ማቴዎስ ምዕራፍ 8 ካብ ከረን ክወርድ ከሎ ብዙሕ ህዝቢ ሰዓቦ ነሆ ለምጻም መጺኡ ጎይታይ እንተትፈቱሽ ከተንጻህን ትኽእል ኢኻ እናበለ ሰገደ ኢዱ ዘርጊሑ ፈትየለኹ ንጻሂሉ ተንከዮ ብኡ ካብ ለምጹ ነጽሐ ኢየሱስ ድማ ንሓደ እኳ ከይትነግር ተጠንቀቕ ኪዳ ርእስኻ ንኻህናት አርኢ ንኣታቶም ንምስክር ድማ እቲ ሙሴ ዝኣዘዞ መባእ ኣቕርብ በሎ ናብ ቅፍርናሆም ምስ ኣተወ ሓለቓ ሚእቲ ናብኡ መጺኡ ወይታይ ቆልዓይ መጻጉዕ ኣብ ገዛይ ወዲቑ ብዙሕ ካ ይቕንዙ ኣሎ እናበለ ለመነ ኢየሱስ ድማ እኒኹ መጺአ ከሕወየ በሎ እቲ ሓለቓ ሚእቲ ከምዚ ኢሉ መለሰሉ ወይታይ ኣነ ንስኻ ናብ ቤተይ ክትኣትው ኣይበቅዕን እሞ ሓንቲ ቓል ጥራይ ደኣበል ቆልዓይ ድማ ይሓዊ ኣንኻ ኣብ ትሕቲ መላኺ ዝግዛእ ብትሕተይ እውን ጭፍራ ዘሎ ንሰብ እሞ ነዚ ኺዱ ብሎ ይኸይድ ንሓደ ኻልእካ ንዓ ይመጽእ ባርያይ እውን ዝግበር ይገብርካ ኢየሱስ ሰሚዑ ኣስተንከረ ነቶም ዝስዕብዎ ዘለዉ ድማ በሎ ከምዚ ዝበለት ዓባይ እምነትሲ ኣብ እስራኤል እኳ ከም ዘይረኸብኩ ብሓቂ ብለኩም ኣለኹ ካብ ምብራቕን ካብ ምዕራብን ብዙሓት ክመጽኦም ኣብ መንግሥተ ሰማያት ከዓ ምስ ኣብርሃምን ይስሐቅን ያዕቆብን ኣብ መኣዲ ክቕመጡ እዮም ደቂ መንግሥቲ ግና ናብ ናይ ወፃእ ጸልማት ክድርበዩ እዮም ኣብኡ ብኸያትን ምሕርቃ ማስናንን ክኸውን እዩ እብለኩም ኣለኹ ኢየሱስ ነቲ ሓለቓ ሚእቲ ኪድ ከም ዝኣመንካዮ ይኹነልካ በሎ እቲ ቈልዓ ኸዓ በታ ሰዓቲ ኣሓወ ኢየሱስ ናብ ቤት ጴጥሮስ ምስ ኣተወ ንሓማት ጴጥሮስ ብዓሱ ተታሒዛ ደቂሳ ረኣያ ኢዳ ተንከያ ዓሱኣ እውን ሓደ ገታ ተንስያ ኸዓ ኣገልገለቶ ምሸት ምስ ኮነ ኣጋንንቲ ዝሓደርዎም ብዙሓት ናብኡ ኣምፁ እቲ ብነቢይ ኢሳይያስ ንሱ ንድኻምና ወሰደ ሕማምና እውን ጾረ ተባሃለ ምእንቲ ክፍጸም ብቓሉ መናፍስቲ ውፅአ ሕማም ንዘለዎም ኩሎም ድማ ሓወዮም ኢየሱስ ብዙሕ ህዝቢ ከቢቦ ምስ ረኣየ ንማዕዶ ክሳገሮ ኣዘዘ ሓደ ጸሓፊ መጺኡ መምህር ናብ እትኸዶ ዘበለ ክስዕበካ በሎ ኢየሱስ ድማ ንውኻሩ ጐዳጉዳ ኣለወን ንዓዋፍ ሰማይ ድማ ዘጽልላሉ ንወዲ ሰብ ግና ርእሱ ዘጸግዓሉ እኳ የብሉም በሎ ሓደ ኻልእ ካብ ደቀ መዛሙርቱ ኸዓ ወይታይ ከይደነቦይ ክቐብሮ ፍቐደለይ በሎ ኢየሱስ ግና ሰዓበኒ ደኣ ንምውታንሲ ምውታን ይቕብርዎም ሕደጎም በሎ ናብ ጃልባ ምስ ኣተወ ደቀ መዛሙርቱ ሰዓብዎ እነሆ ኸዓ ማዕበል ነታ ጃልባ ክሳዕ ዘጐልብባ ኣብቲ ባሕሪ ዓበይ ምንዋጽ ኮነ ንሱ ግና ደቂሱ ነበር ደቀ መዛሙርቱ ቀሪቦም ወይታይ ጠፋእና ድሕነና እናበሉ ኣተንስእዎ ንሱ ኸዓ ኣቶም ጉዱላት እምነት ከመይ ከትፈርሁ በሎ ሽዑ ተንሲኡ ንንፋስን ንባሕርን ገንሖም ዓበይ ህድኣት ከኣ ኾነ እቶም ሰብ ከዓ እዚ ንፋስን ባሕርን ዝእዘዙሉስ መንኮን ይኸውን ኢሎም ኣስተንከሩ ናብ ምድሪ ጌርጌሶን ምስ ተሳገሩ ኣጋንንቲ ዝሓደርዎም ክልተ ሰብ ካብ መቓብር ወፂኦም ተጓነፍዎ ንሳቶም ሓደ እኳ በታ መንገዲ እቲኣ ምሕላፍ ክሳዕ ዝስእን ኣዝዮም ክፉኣት ነበሩ ንሆ ኸዓ ኢየሱስ ወዲ ኣምላኽ ምሳኻ እሞ እንታይ ኣሎና ቅድሚ ግዚኡ ዶ ኸተሳቒልና ዶ ናብ ዝመጻእካ እናበሉ ጨርሑ ካባታቶም ርሕቕ ኢሉ ብርቱዕ መጓሳ ሓሰማታት ይበልዕ ነበር እቶም ኣጋንንቲ ድማ ተውፃእና እንተ ኾይንካስ ናብዚ መጓሳ ሓሰማታት ክንኣቱ ፈቕደልና ኢሎም ለመኑ ንሱ ኸዓ ኪዱ በሎ ወፂኦም ድማ ናፍተን ሓሰማታት ኣተዉ ንሆ ኸዓ ብዘሎቱ መጓሰ ካብ ጸልፊ ነፊጹ ናብ ባሕሪ ኣተዉ ኣብቲ ማይ ከዓ ኩምም በለ እቶም ጓሶት ሃዲሞም ናብ ዓዲ ኣተዉ በቲ ዝኾነ ኹሉን ብናይቶም ኣጋንንቲ ዝነበርዎም ከኣውረዩ እንሆ ድማ ብዘላት ዓዲ ንኢየሱስ ተኽብሮ ወፀት ምስ ረኣይዎ ኸዓ ካብ ወሰን ምድሮም ከግልስ ለመኑ ወንጌል ማቴዎስ ምዕራፍ 9 ናብ ጃልባ ኣትዩ ተሳገረ ናብ ዓዱን መጸ ንሆ ኸዓ መጻጉዕ ሰብኣይ ብዓራት ጸይሮም ናብኡ ምጽዎ ኢየሱስ እምነቶም ርዩ ነቲ መጻጉዕ ወደ ኣጆኻ ሓጢኣትካ ተሓዲጉልካ በሎ ንሆ ኸዓ ሓያሎ ካብቶም ጸሓፍቲ ብልቦም እዚ ይጻረፍ ኣሎ በሎ ኢየሱስ ድማ ሓሳባቶም ፈሊጡ በለ ንምንታይ ብልብኹም ክፉእ ተሓስቡ ኣለኹም ኣየና ይቐልል ሓጢኣትካ ተሓዲጉልካ ምባል ዶ ወይስ ተንስእ እሞ ኺድ ምባል ንወዲ ሰብ ግና ሓጢኣት ክሓድግ ኣብ ምድሪ ስልጣን ከም ዘለዎ ምእንቲ ክትፈልጡ ሽዑ ነቲ መጻጉዕ ተንስእ እሞ ዓራትካ ኣልዒልካ ናብ ቤትካ ኺድ በሎ ተንሲኡ ናብ ቤቱ ኸደ እቶም ህዝቢ ዝሪኦም ፈርሁ ንኣምላኽ ድማ ከምዚ ዝበለ ስልጣን ንሰብ ብምሃቡ ኣመስገኑ ኢየሱስ ካብኡ ምስ ሓለፈ ማቴዎስ ዝበሃል ሰብኣይ ኣብ በሪ ተጎ ተቐሚጡ ረኣየ እሞ ሰዓበኒ በሎ ተንሲኡ ኸዓ ሰዓቡ ኮነ ኸዓ ኣብ ቤቱ ኣብ መኣዲ ምስ ተቐመጠ ንሆ ብዙሓት ተገውትን ሓጣንን ምስ ኢየሱስን ምስ ደቀ መዛሙርቱን ተቐመጡ
ፈሪሳውያን ከአዝሪኦም ንደቀ መዛሙርቱ መምህርኩም ስለምንታይ ምስተገውትን ሓጣንን ዝበልዕ በልዎ ኢየሱስ ግና ሰሚዑ ንሓኪም ሕሙማትን ብርጡዑያት ኣይድልይዎ ኣነ ሓጣን እምበር ጻድቃን ክጽዋዕ ኣይመጻኹን እሞ ምሕረት ፈቱ መስዋዕት ይኮነን ዝብል እንታይ ምዃኑ ኪዱ ተመሃሩ በለ ሽዑ ደቀ መዛሙርቱ ዮሐንስ ስለምንታይ ንሕናን ፈሪሳውያንን ብዙሕ ንጸውም ደቀ መዛሙርትኻ ግና ኣይጾሙን ኢሎም ናብኡ መጹ ኢየሱስ ከኣ በሎም ንዕሩኽ መርዓዊ ኸመርዓዊ ምሳታቶም ክሳዕ ዘሎ ከመይ ኢሎም ክጉህዩ ይኾነሉ መርዓዊ ኻባታቶም ዝውሰደላ መዓልቲ ግና ክትመጽያ ሽዑ ኸኣ ኣይጾሙ ቁራጽ ሓድሽ ዓለባ ኣብ ብላይ ክዳን ዝልግብ የልቦ እንተዘይኮይኑስ ነቲ ጥዑይ ይልክሞ መቕዳዱ ኸኣ ዝገደደ ይኸውን ንሓድሽ ወይኒ ኣብ ኣረገውቲ ኣሕርብቲ ኣይዕርቕዎ እንተዘይኮይኑስ እታ ኣሕርብቲ ይቕደድ እቲ ወይኑ እውን ይፈስስ ኣሕርብቲኻ ይበላሾ ንሓድሽ ወይኒ ግና ኣብ ሓደስቲ ኣሕርብቲ ይዕርቕዎ ክልቲኦም ድማ ይእርነቡ እዚ ኽብሎም ከሎ እንሆ መራሕቤት ጸሎት መጸ ጓለይ ህጂ ሞተት ግና ኸነዓ ኢድካ እምብረላ እሞ ክትሓውና በለ ሰገደሉ ኢየሱስ ድማ ተንሲኡ ምስ ደቀ መዛሙርቱ ሰዓበ እንሆ ኸኣ ካብ 12 ዓመት ሒዙ ደም ዛሕዛሕ ዝብላ ሰበይቲ ብልባ ዘፈር ክዳኑ ጥራይ እንተተንከኹ ክሓውየ ኢላላ እሞ ብድሕሪኡ ቀሪባ ዘፈር ክዳኑ ተንከየ ኢየሱስ ግልጽ ኢሉ ረኣያ እሞ ኣጆኹ ጓለይ እምነት ክሕወየ ትክበላ እታ ሰበይቲ ካብታ ሰዓቲ ኣሒዛ ሓወየ ኢየሱስ ናብ ገዛ መራሕቤት ጸሎት ምስ መጸ ነፋሕቲ እምብልታን ዋይ ዋይ ዝብሉን ሰብ ረኣየ እዛ ጓል ደቂሳላ እምበራይ ሞተትን እሞ ኣግልሱ በሉ ንሳቶም ድማ ሰሓቕዎ እቶም ሰብ ምስ ወፁ ኣትዩ ኢዳ ሓዛ እታ ጓል ከኣ ተንሰ ኣብ ኩላ ተሃገሩን ወሪኡ ወፀ ኢየሱስ ካብኡ ምስ ሓለፈ ክልተ ዕውራት ዓዊሎም ወዲ ዳዊት መሓረና እናበሉ ሰዓብዎ ናብ ቤት ምስ ኣተወ እቶም ዕውራት ናብኡ መፁ ኢየሱስ ድማ እዚ ምግባር ከም ዝከኣለኒ ዶ ተኣምኑ ኢኹም በሉ ንሳቶም እወ ጐይታ ይበልዎ ሽዑ ከም እምነትኩም ይኹነልኩም ኢሉ ዒንቶም ተንከ ዒንቶም እንተኸፍታ ኢየሱስ ድማ ሓደ እኳ ኸይፈልጥ ተጠንቀቑ ኢሉ ኣሕሚሙ ተዛረቡ ንሳቶም ግና ወፂኦም ኣብ ኩላ ተሃገር ኣውረዩ ንሳቶም ምስ ወፁ እንሆ ጋኔን ዝሓደሮ ዓባስ ሰብኣይ ናብኡ ኣምፁ እቲ ጋኔን ምስ ወፃሉ እቲ ዓባስ ተዛረበ እቶም ህዝቢ ድማ ከምዚ ዝበለ ሳብ እስራኤል ኮቶ ይተረኣየን ኢሎም ተገረሙ ፈሪሳውያን ግና ነጋንንቲ ብሓለቓ ኣጋንንቲ የውፅኦም ኣሎ በሉ ኢየሱስ ኣብ ኩሉ ከተማታትን ኣብ ኩሉ ዓድታትን ኣብ ቤት ጸሎቶምን እናመሃረ ወንጌል መንግሥቱን እናሰበኸ ኩሉ ሕማምን ድናስን እናሓወየ ይዘውር ነበረ ብዙሓት ህዝቢ ምስ ረኣየ ሓላዊ ከም ዘይብለና ባጊዕ ግፉዓትን ፋሕ ዝበሉን ነበሩ እሞ ደንገጸሎም ሽዑ ደቀ መዛሙርቲ እቲ እኽሊ ብዙሕ እዩ ዓየይቲ ግና ሒደት እዮም ስለዚ ነቲ ጐይታ እኽሊ ንእኽሉ ዓየይቲ ክልእ ኸሉ ለምንዎ በሉ